Life in the house, we're here to fight for justice. No more hiding in the shadows. Blue Revolution movement, bringing freedom to the ታሪኽ ጀጋኑ ዓለም ገዚፍ እዩ መልክዑ። ሎሚ ወስዶ እሞ ክብለኩም ቁንጫል ካብቲ ምስሉ። ካብ ሽግሩ ዘይሃድም ዝገጥም ፊት ንፊት፣ ምውዳቕ ከም ዘሎ ይኣምን እዩ፣ ወዲቑ ግን ግድን እዩ ዝምለስ ቦትኡ። እዚ ናይቶም ዓለምና ዝረኣየቶ ምስሊ ጀጋኑ እዩ። ዘይነቕሐ ጸላኢኻ ዘይፈርስ ደጀንካ፣ ዝነቕሐ ጸላኢኻ ግን ፈሓሪ ጉድጓድካ እዩ እሞ ቅበሮ ቀዲምካ ዝበሃል ጽሑፍ ነቢብኩም ትኾኑ። እንሆ ድማ ጸላእትና ንሪኦም ክዓምሉ። እዚ ልሙድ ኣሳጉምኦም እዩ። ንሓደ ናይ ዘመነይ ጅግና፣ ጸዓት ብዙሓት ብዝርግሐ ሓይሉ ድቃስ ምስ ከልኦም፣ በዚ ፍልስፍና ክቐብርዎ እንሆ ነቒሎም። እውን ብጣዕሚ የቐንየለይ ዮናታን፣ ምኽንያቱ ሕጂ ዳርጋ ንስኻ ኢኻ ድምፅና ኮይንካ ዘለኻ። ምኽንያቱ እቲ ህዝብና ጥራሕ ደይኮነ እቲ ድምፁ ተዓፅዩ ዘሎ ዝሓለፈ ክልተ ሰለስተ ኣዋርሕ፣ ንሕና እውን ከም ኣባላት ቦርድ ኤረሳት ምስ ህዝብና መራኸቢ ስኢና እንዲና ቀኒና። እቲ ብቐዳማይ ዝገበርካለይ ዕድመ፣ ሕጂ ዝገበርካለይ ኣዝየ የመስግን ብሽማይን ብስም ሳተላይት ቴሌቪዥን ኤረሳት። ቅድሚ ሕጂ ምሳና ትሰርሕ ዝነበረት ሳባ፣ ጽቡቕ ምርዳእ ዝነበራ ሳባ ምሳና፣ ኣነ ንዓየ ዝፈልጥ፣ እዛ ናይ ሕጂ ዘላ ሳባ ግን ኣይፈልጣን እየ። ሕጂ ንኣብነት ኣባላት ምሳኹም ዘለዉ፣ ካብ ኣባላትኩም ማለት እዩ፣ ራድዮ ኤረና፣ ዓፊንካን ሎሚ ናይ ምዕፋን ግዜ ድዩ ሎሚ? እወ ዳኒ፣ ኖ፣ ኖ፣ ዮናታን። ኣብ ኢዱ ኣሎ። ሕጂ እቲ መፍትሐይ ተወሲድኒ፣ ወላ ሓንቲ መዛረቢ ስኢነ ክትብል ከላ ሲ፣ እቲ ልሙድ በቲ ሰብ ዝፈልጦ ብዛዕባ ኤሪሳት እንታይ ይበሃል ኣሎ፣ ኣብኡ መፅያ ከም ድላያ ከተቃልሕ ከም ዘይትኽእል ዓሺኩም ሒዝኩሞ ከም ዝኸድኩም እቲ መፍትሕ ከምኡ እዩ ነይሩ፣ እቲ መግለፂ ከም ዝሰማዕካዮ። እቲ ናይ ሄኖክ ይኹን ሳባ ይኹን እኮ ቅድሚ ሕጂ እኮ እቲ ናይ ዩቱብ ፓስወርድ ይኹን ዝኾነ ይኹን እኮ ምስኦም እኮ ኣይነበረን። ምስኦም እኮ ኣይነበረን። ዝሕዝዎ ኣባላትና እሶም ኣለዉ። ኣባላትና እቶም ኣብ ኣፍሪቃ ዘለዉ ኣባላትና ንሶም እዮም ዝሕዝዎ። ናብኦም ኢና ንሰድድ። ኣነ ይኹን ሄኖክ ይኹን ሳባ ይኹን ኩላትና ሲ ናብኦም ኢና ንሰድድ። ናብኦም ሰዲድና ከዓ እቲ መደባትና ዝዘርግሕዎ። ስለዚ ኣይናይ እያ ሳባ ሲ ፕሮግራማ ሰዲዳስ እዚ ቃልሓለይ እሞ ኢላትናስ ኣይናይ ኢና ዝኣበናያ። ካብተን ዝሰደደተን እቶም ኣባላት ቦርድ ይኹኑ ዋላ ሳባ ይኹን ዝሰደደቶ ከዓ መደባት ብንጹር ኣቃሊሕና ኢና። ስለዚ እቲ ተዓፊና ኢና ዝበለቶ ኣነ ብጣዕሚ የገርመኒ፣ የስደምመኒ እውን ናይ ብሓቂ ማለት እዩ። ስለዚ እቲ ትፃወቶ ዘላ ነዚ ናይ ፖለቲካ ፀወታ ምኳኑ ርድኡ። እዚ ብምግባራ ከዓ ኣነ ከዓ ብልቢ ብልቢ ይሓዝን ማለት እዩ። መልክዕ ጅግንነቱ ክገልጸልኩም፣ ምኽንያቱ ንሱ እውን ካብቲ ገዚፍ መልክዕ ታሪኽ ጀጋኑ እዩ። ከምዚ እንዳተዓራረብና ንኸይድ ይብለካ። ሄኖክሲ ኣዝዩ ምቕሉል፣ ትሑት፣ ኣነ ኣብ ህይወተይ ካብ ዝረኣኽዎም ሰባት እየ ዝብለካ ዘለኹ። ሄኖክ ብፍጹም ኤርትራውያን እንተሪኢኻናሲ ብዙሕ ትራማ ስለ ዘለናስ ሓራቓት ኢና፣ ቀልጢፍና ኢና ንቁጣዕ፣ ቀልጢፍና። ካብ ሄኖክ እኮ ሞት ኢላ ሓንቲ ቃል ሕማቕ ቃል እኮ ክወፅእ ዘይክእል ካብ ሄኖክ። ኣብዚ 5 ዓመት ሲ ንሄኖክ ሲ ኣብዛ ልበይ ዝሓዝኩሉስ ሓንቲ ነገር የላን። ስለዚ ሄኖክ ክእረም ብቐረባ ክትእርሞ ትኽእል፣ ብቐረባ ከተረድኦ ትኽእል፣ ኣዝዩ ምዕቡል ስልጡን ዝኾነ ሰብ እዩ ሄኖክ። ዳርጋ ዝበዝሑ ሰራተኛታት ኤረሳት ዝነበሩ ምስ ኣካየዲ ስራሕ ነበር ሓውና ሄኖክ ሸነኽ ስለ ዝሓዙ፣ መብዛሕትኡ ብጌጋ ሓበሬታ እዩ፣ ሓበሬታ ስለ ዘይነበሮም እዩ። ናብኡ ዳርጋ እቲ ሰራሕተኛ ዘበለ ኩሉ ናብኡ ገጹ ይከይዱ ነይሩ ማለት። ንሄኖክ እንታይ ኢና እሞ ንሄኖክ ንሕና ምስ ኣብ ጎኒ ሳባ ክንከውን፣ ሳባ እያ ምስ መዓዛ ኣብየትና፣ ምስ መዓታ ኣብየትና ከዓ ምስ ተወፅዐ ሰብ ክንከውን ናይ ግድን እዩ። እቲ ዝበለቶ ኣባና ግን ሕጂ ኮነት ንዕቀት ኣርያ። እዞም ኩሎም ኣባላት ኣብ ዙም ሚቲንግ ከለና ግን ሳባ ስነ ስርዓት ዘይብሉ ዙም፣ እቲ ናይ ዙም ክሳይ ኣብ ገጽና እያ ዓጽያቶ። እዚ ክትገብር ከላ ከዓ ኣኽብሮት ኣብ ልዕሌና ከም ዘይብሉ እዩ ተረዲእና እሞ ሳባ ሕጂ ኮንክን ንዒቅክና። ንዓና ኣብቲ ናይ ዙም ሚቲንግ ክንራኸብ ከለና ኣብ ገጽና ተዓጽዮ ከለኺ ሽዑ ኢኻ ኣሪእኽና። ብተወሳኺ እውን እቶም ኣርባዕተ ኮሚቴ ኮይና ህድእ ኢልና ክንዘራረብ፣ ዶክተር ዮናታን፣ ዮናስ ሃይለ፣ ፊሊሞን ኣነን ኮይና ህድእ ኢልና ክንዛረብ ኣብ ዝሓተትናኪ እዋን እውን ንዕኡ እውን ረጊጽክዮ ኢኺ። ንምንታይ ተልካኒ ኸ ዮናታን፣ እሕጽር ኣቢለ ነዚ ሕጂ ትገብሮ ዘላ ዓላማ ንዕኡ ንምግባር ስለ ዝኾነ ንኹላትና ረጊጻትና። እዚ ትጻወቶ ዘላ እዚ ናይ ፖለቲካ ጸወታ ኸ ሕጂ ኸዓ ሳባ ንሓደ ተራ ሰብ ኢለካ ዮናታን፣ ንሓደ ተራ ሰብ ክትዕፍኖ ትኽእል ኢኻ። ንክንድዚኦም ዝኣክል ጋዜጠኛታት ግን ስፒከር ዘለዎም ሰባት ግን ከምዚ ጌርካ ከተዕፍኖም ከም ዘይትኽእል ግን እዛ ጉዳይ እዚኣ ከስምረላ ዳሊ። ኣእዳዉ እንዳጻሕተራ ልሳኑ ልዕሊ ድምፂ ዘቃልሓ ሓይሊ ሓለንጉ ወስትኡ ንነዊሕ ዝዝርጋሕ ብሓድነት ኣብ ቅድሚት ዝዝርጋሕ ጉልበቱ ብጥምረቱ ዝድካዕ እንተደቀሰ ንህዝቢ ሕልሙ እንተተንስአ እውን ንፍትሒ ህዝቢ ዕማሙ። ሓሶት ጠፋጢፎም ክፈጥሩሉ ጓህሪ ኣጋንን ተጋኒን ንቡር እንዳኣሉ ዝደኣ እንታይ ኮይኑ እዩ ዘባህርር? እቲ ህዝቢ ይፍረዶ በቃ። ንምንታይ እዩ ተቓላሳይ ርእሱ ክድነን ዘሎ? ንምንታይ እዩ ኣነ ክቕበር ዝድለ ዘለኹ? ንምንታይ እዩ ኣነ ካብ ቃልሲ ሲ ክጓሓፍ ዝድለ ዘለኹ? ኣብ ህይወተይ፣ ኣብ ስድራይ፣ ኣብ ናብራይ ሽግር ምፍጣር ሲ ንምንታይ እዩ ካብዚ ነገር እዚ? ንጹር እዩ። እንድሕር ደኣ ህይወተይ ናብራይ እዚ ኩሉ እንድሕር ፋሕ ኢሉ ክቃለስ እውን ኣይክኽእልን እየ ማለት እዩ። ንምንታይ እዩ ዝድለ ዘሎ? ንምንታይ ኤሪፒኤም ታርጌት ትኸውን ዘላ? ስለዚ እዚ እዩ እቲ ሓቂ፣ እዚ እዩ እቲ ናብ ፈጣሪ ዘይኣመነ ሰብ ጸሎት ይገብርን እዩ። ንዘይትበጽሖ ነገር ኣይትኸዶን ኢኻ። ተስፋ ክህልወካ ኣለዎ። ኩሉ ነገር ምግቢ ይደሊ፣ ማይ ይደሊ፣ ፍጡር ዝኾነ ነገር። መንፈስካ ኸዓ ወይ ውሽጥኻ ኸዓ ተስፋ እዩ ዝደሊ። ኣብ መድረኽ ቃልሲ ግድን እዩ ፈተና ክተርር፣ ክጎብጠካ እዩ ዝመጽእ ከምቲ ገዚፍ ማዕበል። እቲ ግጥም ድማ ምስ ሞት ድሎ ድሎ ይኸውን። መድረኽ ፈተና ሓይሉ ክውስኽ ግን ምስ ትስዕሮ እዩ መድረኹ ዝቕይር። እንሆ ድማ መድረኽ ፈተና ንቕይር። ኣብ ልዳት ቆፎና ገበል ተደርበዩ ከብልዑ ብጻይና ንገርዎም ከም ዘለና ንዕኡ እውን እቲ ገዚፍ ዱላ። ሜንጦሎስ ኣጽሑ ዘዕንተረ ቅልጽም ናይ ብዙሓት ክሳብ ሎሚ ከይተጻዕደ ልዕሊ ሰብ ዝዓመመ ሎሚ መድረኽ ሓይልዎ ሰንከልከል እንተለ ብየማነ ጸጋም ዘይኮንኩ ብቕድሚኡ ኣለኹ ኣነ። ነቲ ጎዲም ጎነይ ንሱ እዩ ጸራቢኡ፣ ዕምሪ ሽርሖም ክቖርጾ ግድን እየ ክህሉ ብጎንኡ። ጓና ኣይኮነን ሽግሩ፣ ውድቀትና እዩ ውድቀቱ። ግመ እንዳኣሉ፣ እወ ግመ፣ ሽግር ደኣ ዝጠፍእ እዋኑ ተጸብዩ። ታሪኽካ ግን ከም ናቶም ኣይኮነን ዝጠፍእ ኣብ በረድ ተጻሒፉ። ድሙቕ እዩ ዘይሃስስ ብርሃኑ። ሓንቲ ግን ነስተብህል ሓደራ፣ ረሳዕቲ ኣይንኹን ነለልዮም እባ። መን እዮም ወጋእቲ፣ መን እዮም ወረጥቲ? ሎሚ ሎሚ እያ፣ ጽባሕ ግን ክትከውን እያ ትማሊ። ስለዚ ኣዒንትና ነጨምትል፣ ጽባሕና ከይከውን ከም ሎሚ። ጽባሕ እውን ቁስልና ከይደሚ። ሓደራ ጸላእቲ ንለሊ። እዋኑ ከቢድ እዩ። እወ እቲ ኣብ ቃልሲ ንፍትሒ ናይ መወዳእታ ስጉሚ። ዝመረረ ግን ከኣ ዝነጸረ ቃልሲ፣ እቲ ጉዕዞ ዝሓየለ ግን ከኣ ክውዳእ ዝቐረበ ምዃኑ ተስተብህሉ ዶ ኣለኹም? ሓዙ በሉ፣ ሸነኽና ድማ ነጽሪ። ቃልሲ ደንበ ፍትሒ ዋናታት ሒዞሞዮም፣ ዋናታት ደቂ ዘመን። እዚ ካብ ኮነ ኣብ እንጉዕና ተሸኺሎም ናትና ተመሲሎም ዘይናትና ክንሶም፣ ጸላእትና እንከለዉ ብጾትና ተመሲሎም፣ ምስሊ መልኣኽ ዘለዎም ስውራት ኣጋንንቲ በብሓደ ይጸርዩልና ኣለዉ። ፍንጭሎም እዩ ዝበልዎ፣ ኣጻዊዶም ፈንጂ ይምለሱ ኣለዉ ነናብ ዝለኣኾም። እዚ ማለት እታ ናቶም ዝነበረት በትሪ ተጓሒፋ ብሴፍ ወዲ ንጉስ ተተኪኣ ንስራሕ ተቐሪባ ኣላ። ጓል ንጉስ ኣይተፍቅርካ፣ ወዲ ንጉስ ኣይኾርየልካ ዝተባህለ ንምንታይ ምዃኑ ኣረድእዎም ኮፍ ዝግ ኣቢልኩም። እንተዞም ብቕልጽምና ዒደር ዝጠዓሞም ሓደ መሲልካዮም ትወድቕ ከይመስሎም ኣእላፍ ሰማያውያን ጋሊህካ ኣርእዮም። ይትረፍ ናትና ተተንኪፉ ዘይናትና እውን ይፈልጡዮም ከም ንፍውስ ቁስሉ። እዚ ድምፂ ሰማያውያን ሰውራ እዩ። ሰማያውያን ሰብ ርስቲ። ሕልናኻ ዝብሎ ኣለዎ ሰማዒ፣ ሕልናኻ ዝብሎ ኣለዎ ሰማዒ። ተሓየኸ መዓር ከም ዘውፅእ ሰምዒ፣ ሰምዒ ኮይኑ ይድርበን ስራሕ ይሽምዓ። ብርሃን ምስ ኮነ ግን ብዙሓት የዒንተን ክነብዓ፣ እተን ኣብ ጽንኩር ጉስነት ዝዘንግዓ፣ እተን ዝባን ኩሎም ጓሶትካ ዘግድዓ፣ እተን ተሓቢአን ስቡሕና ዝበልዓ የዒንቲ ኣብቲ ባይቶ ጽንዓት ኣለወን ጠማቲ ኣሎ ተማጓቲ ኣንታ ተባዕ ጓሳ።